ብመጀመርያ ኣብዚ ኮንፈረንስ ክንሳተፍ ዝተገብረልና ዕድመ ዘለና ምስጋና ልዑል ምዃኑ ክገልጽ እፈቱ። እዚ ጉባኤ እዚ ወይ እዚ ኮንፈረንስ እዚ ንሰላምን ዴሞክራስን ዝተበገሰ ኮንፈረንስ ስለ ዝኾነ፣ ሰላምን ኣውራ ሰላም ኣብዚ ዝሓለፈ 50 ዓመታት፣ ብፍላይ ከኣ ኣብ ዝሓለፈ 30 ዓመታት ኣብ መንጎ ኤርትራን ኢትዮጵያን ዝጸንሐ መሪር ግጭት፣ ኣብ ኣፍሪቃ ምናልባት እቲ ዝነውሐ ኲናት፣ ብናይዚ ዘለናዮ ዘመን ኣተዓቓቕና እቲ ዝዓበየን ዝኸበደን ክሳራ ዘውረደ ኲናት ስለ ዝጸንሐ፣ እዚ ጉባኤ እዚ ንሰላም ተበጊሱ ምህላዉ፣ ነዚ ኣብ መንጎ ኤርትራን ኢትዮጵያን ዝጸንሐ ነዊሕ ግዜ ዝወሰደ ግጭት ብናይ ሰላም ዓይኒ ክሪኦ ዘለና እምነት ከኣ ላዕሊ እዩ። ምናልባት ናይዚ ግጭት እዚ ጠንቂ እንታይ ምዃኑ ንኹሉ ፍሉጥን ብሩህን እኳ እንተኾነ፣ ሓደ ሓደ መዘኻኸሪ ነጥብታት ክጠቅስ ክፍትን እየ። ነዚ ኲናት እዚ ንምክያድ ምእንቲ ክጥዕም ወይ ምኽኑይ ክኸውን ክንገሩና ዝጸንሑ ታሪኻትን ጽውጽዋያትን ብዙሓት እዮም። ኣብዞም ታሪኻትን ጽውጽዋያትን እዚኦም ክንዲ ምእታው ግን፣ ኣብቲ ዋና መበገሲ ናይዚ ግጭት እዚ እንታይ ምዃኑ ንምብራህ ንድሕሪት ምልስ ኢለ ታሪኽ ክጠቅስ ግድን ክኸውን። ኣብዚ ሕጂ እንነብረሉ ዘለና ዓለም ብዛዕባ ሃገራትን ህዝብታትን ክንዛረብ ከለና፣ ብፍላይ ከኣ ኣብ ኣፍሪቃ ብዛዕባ ታሪኽን ህዝብታትን ክንዛረብ እንከለና፣ ወይ ብዛዕባ ዶባት ክንዛረብ እንከለና፣ ምስኡ እውን ብዛዕባ ግጭታት ክንዛረብ እንከለና፣ ካብ ምምጻእ ናይ መግዛእቲ ናብዚ ክፍሊ ዓለም እዚ ዝጅምር ምዃኑ ክንስሕቶ ኣይግባእን። ደጊመ ነዚኣ ከረጋግጻ ዝደሊ፣ ኣብዚ ሕጂ ዘለናዮ ዓለም፣ ብፍላይ ኣብ ኣፍሪቃ፣ ኣብ ቀርኒ ኣፍሪቃ እውን ብፍላይ፣ እዚ ሕጂ እንፈልጦ ዘለና ሃገራት፣ ሶማልያ፣ ጅቡቲ፣ ኤርትራ፣ ኢትዮጵያ ይኹን ካልኦት ዝበሃሉ ኣስማት፣ ምስ ምምጻእ ናይ መግዛእቲ ዝተፈጥሩን ዶባቶም ብድልየት ናይ መግዛእቲ ዝተሓንጸጸን ከም ክዉናት ኤንቲቲስ ካብቲ ግዜ እቲ ጀሚሮም ዝፍለጡ ምዃኖም ከረጋግጽ እፈቱ። ምኽንያቱ ኣብ መንጎ ናይ ኣሽሓት ዓመታት ታሪኽ ጽውጽዋይን ኣብ መንጎ ሓቀኛ ፖለቲካን ታሪኽን ናይዚ ከባቢ እዚ መበገሲ ዝኾነና እዚ መሰረታዊ ሓቂ እዚ ስለ ዝኾነ። ብኸምዚ ዝኣመሰለ ኩነታት ኣብ መወዳእታ 19 ክፍለ ዘመን ህዝቢ ኤርትራ ኣብ ትሕቲ ናይ ጥልያን መግዛእቲ ከም ዝኣተወ ኩላትና ንፈልጦ እዩ። ናይ ጥልያን መግዛእቲ ኣብ ኤርትራ ብካልኣይ ኲናት ዓለም ኣብ ዝተወደኣሉ፣ መተካእታ ናይ ጥልያን መግዛእቲ ናይ እንግሊዝ ምምሕዳር ኣብ ኤርትራ ከም ዝተመስረተ እውን ኩልና ንፈልጦ ታሪኽ እዩ። ኣብቲ እዋን እቲ ኩላቶም ናይታ ዝተሳዕረት ጥልያን ግዝኣታት ዝነበሩ ጉዳይ ናብ ሕቡራት ሃገራት ኣብ ዝቐረበሉ፣ ህዝቢ ኤርትራ ድልየቱ ከይተሓተ፣ ብናብ መሰሉ ዘለዎ ስልጣን ከይተረጋገጸሉ፣ ኣብ ሕቡራት ሃገራት እውን ንገዛእ ርእሱ ኣገዳሲ መርገጺ ዝነበሮም ከም ሶቭየትን ካልኦት መንግስታትን ንመሰል ህዝቢ ኤርትራ ደው ኢሎም ኣብ ዝነበሩሉ እዋን፣ ናይቲ እዋን እቲ ተዓዊቶም ዝመጹ ሓይልታት ንናታቶም ስትራቴጂያዊ ረብሓታት የገልግል እዩ ብዝበልዎ ግምታት፣ ናይ ህዝቢ ኤርትራ መሰል ረጊጾም፣ ናይ ህዝቢ ኤርትራ ድልየት ከይተሓተ፣ ናታቶም ዕላማታት ዘገልግል ኣብዚ ሃገር እዚ ዝተመስረተ ንግስነት ንኤርትራ ከም ህያብ ኣቕሪቦም ንጉዳይ ህዝቢ ኤርትራ ክሒዶም ወይ ንመሰል ህዝቢ ኤርትራ ክሒዶም ነዚ ሕጂ እንዛረበሉ ዘለና ንነዊሕ ዓመታት ዝኸደ ኲናት ዘምጽኡ ምዃኖም እውን ሓደ ካብቲ መሰረታዊ ጠንቅታት ናይዚ ግጭት እዚ ምዃኑ ክርሳዕ ኣይግባእን። ኣብዚ ምናልባት ንታሪኽ ደጊመ ከረጋግጾ ዝደሊ፣ ጉዳይና ረጊጾም መሰልና ጥሒሶም ኣብ ከምዚ ዝኣመሰለ ኩነታት ከእትዉና ዘገደዱ ሓይልታት ናይዚ ዝሓለፈ ዓሰርተታት ዓመታት ነዊሕ ኲናትን ክሳርኡን ሓላፍነት ተሓተትቲ ምዃኖም ከረጋግጽ እፈቱ። ምኽንያቱ ብተደጋጋሚ እዞም ዝሓለፉ ስርዓታት ናይ ኢትዮጵያ ሃይለ ስላሴን ደርግን ጥራይ ተባሂሉ ስለ ዝዝረብ ናይዚ ኲናት እዚ ጠንቂ ካብ ዝኾኑ ቀንዲ ሓይልታት እዞም ዝጠቐስክዎም ናይ ግዳም ሓይልታት ምዃኖም እውን ክረጋገጽ ዝግብኦ ሓቂ እዩ። ናይ ሃይለ ስላሴን ናይ ደርግን ስርዓት ኣብ ልዕሊ ህዝቢ ኤርትራ ዝፈጸምዎ በደል እንተልዩ ብፍቓድን ብምትብባዕን ናይዞም ሓይልታት እዚኣቶም ምዃኑ እውን ክርሳዕ ኣይግባእን። ግጭት ናይ ኤርትራን ኢትዮጵያን ኣብ መንጎ ኤርትራን ኢትዮጵያን ዝተፈጥረ ግጭት ዘይኮነ፣ ናይ ህዝቢ ኤርትራ መሰል ንርእሰ ውሳኔ ኣብ ቅድሚ ፍትሕን ኣብ ቅድሚ ማሕበረሰብ ዓለምን ምዃኑ እውን ክርሳዕ ኣይግባእን። ኣብዚ ዝሓለፈ 40 ዓመታት፣ ን10 ዓመታት ህዝቢ ኤርትራ ብዘይ ድልየቱ ኣብ ፈደራላዊ ቀይዲ ተቋሪኑ ኣብ ዝነበረሉ እዋን፣ ኣብ ቤት ማእሰርቲ እናተጨፍጨፈ፣ ኣብ መጋባእያታትን ኣብ ጽርግያታትን እናወረደ፣ ንዓለም ማሕበረሰብ ልኡኻቱ እናሰደደ፣ ኣቤት ኣቤት ኣብ ዝበለሉ እዋን ዝሰምዖ ሓይሊ ስለ ዘይረኸበ፣ ኣብ መወዳእትኡ እውን እቲ ብሓይሊ ዝተገደደ ናይ ፈደራል ቀይዲ ብኣዋጅ ተበቲኹ፣ ካልእ ኣማራጺ ስለ ዘይነበረ፣ ብረታዊ ቃልሲ ከም ሓደን መዋጻጽእን መገዲ ክውሰድ ከኣ ናይ ግድን እዩ ነይሩ። ኣብ ውሽጢ እዚ 30 ዓመታት እቲ መሰል ተረጊጹ ብሓይሊ ክጭፍለቕ ስለ እተደልየ፣ ናይ ሃይለ ስላሴን ናይ ደርግን ስርዓት ጥራይ ዘይኮኑ፣ ናይ ደገ ሓይልታት ርእሰ ሓያላን ኣብ ጎኒ እዞም ስርዓታት እዚኣቶም ናይ ፖለቲካን ናይ ዲፕሎማስን ደገፍ ምሃብ ጥራይ ዘይኮነ፣ ሓይሊ ናይዚ ስርዓታት እዚ ኣብ ምጭፍላቕ መሰል ህዝቢ ኤርትራ ወሳኒ ከም ዝኸውን ምግባር፣ ኩሉ ኣብዚ ዘለናዮ ዘመን ዘምጽኦ ወይ ኣብ ዘለናዮ ዘመን ቴክኖሎጂ ዘምጽኦ ኣጽዋር እናዕጠቑ፣ ነዚ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ብሰላም፣ ብምትሕግጋዝ፣ ብምርድዳእ ክምዕብል ዝነበሮ ዝምድና ን30 ዓመት ንድሕሪት ጎቲቶም ብኣጽዋሮምን ነቲ መሰል ምርጋጾምን ናይ እዚ ዝሓለፍናዮ ነዊሕ እዋን ክሳራታት ጠንቂ ምንባሮም እውን ከይጠቐስኩዎ ክሓልፍ ኣይደልን። ናይ ሃይለ ስላሴን ናይ መንግስቱን ስርዓት ዝሕተትሉ ነገር እንድሕር ኣልዩ፣ ንህዝቢ ኢትዮጵያ ሓንሳእ ብሓድነት ሽም፣ ሓንሳእ ብናይ ሰውራ ሽም፣ ሓንሳእ ብናይ ኣምላኽ ሽም፣ ብዝተፈላለየ ኣስማት ንህዝቢ ኢትዮጵያ ኣብዚ ረብሓ ዘይብሉ ኲናት ንኽኣቱ፣ ኣብቲ ኲናት ንኽሓርር፣ ኢትዮጵያ ንኽትዓኑ፣ ኢትዮጵያ ንኽትዳኸም ስለ ዝሰርሑ፣ ኣብ ቅድሚ ህዝቢ ኢትዮጵያ ተሓተትቲ ምዃኖም ጥራይ ክጠቅስ እፈቱ። ህዝቢ ኤርትራ ድሕሪ ነዊሕ ናይ 30 ዓመታት ቃልሲ፣ ብናቱ ውሱን ዓቕሚ፣ ኣብዚ ዞባ እዚ ጥራይ ዘይኮነ፣ ኣብ ኣፍሪቃ መዘና ዘይብሉ ናይ ሰብ ክሳራ ከፊሉ፣ ልዕሊ 100,000 ህዝብን ተጋዳላይን ኣብ ውሽጢ ናይ ውግእ ኲናት ተዋዲቑ፣ ኣማኢታት ኣሽሓት ሰንኪሎም ወይ ብኲናት ተጎዲኦም፣ ሓደ ሲሶ ናይቲ ህዝቢ ዓዱ ገዲፉ ኣብ ስደት ከም ዝነብር ተገዲዱ፣ ምስዚ ኩሉ ጸገማት ብሓደ እግሩ ደው ኢሉ ተቓሊሱ፣ ኣብዚ ዘለናዮ እዋን መሰሉ ንርእሰ ውሳኔ በቲ ዝደለዮ መንገዲ ናይ ሰላም ዘይኮነ፣ በቲ እቶም ድልየቶም ከረጋግጹሉ ነቲ ኲናት ዝኸፈቱ ሓይልታት፣ ማለት ብናይ ዕጥቂ መንገዲ መሰሉ ከረጋግጽ ክኢሉ ኣሎ። ኣብዚ ደረጃ እዚ በጺሕና። እቲ ምርጫ እንታይ እዩ? እቲ ሕቶ ከናውሕ ኣይደልን። ኣብዚ እዋን እዚ፣ በዚ ኣጋጣሚ እዚ፣ እዚ ጉባኤ ንሰላምን ንዲሞክራስን ተላዒሉ ስለ ዘሎ፣ ንሕና እቲ ዝግባእ መሰልና፣ ዝኽፈል መስዋእቲ ከፊልና መሰልና ኣረጋጊጽና ኣለና። ካብዚ ኮንፈረንስ እዚ ይኹን ካብኡ ዝወጹ ናይ መንግስቲ ትካላት ክንፈልጦ እንደሊ ኸኣ፣ እዚ ስርዓት እዚ ወይ እዚ ሕጂ ዝፍጠር ዘሎ ኩነታት በቲ ናይ ቅድሚ ሕጂ ዝጸንሐ ኣገባብ ጽውጽዋይ ብምፍጣር ኮነ ዝተፈላለየ ምስምሳት ብምምሃዝ ኲናት ክቕጽል ድዩ ዝደሊ፣ ሰላም እዩ ዝደሊ ክንዕዘብ ኢና መጺና። ከምቲ ቀዲመ ዝበልክዎ፣ ሰላም ዝተበገሰ ክኸውን ተስፋና ላዕሊ እዩ። እዚ ማለት ግን ካብ ምጥርጣራት ዓዲ ውዒሉና ኣሎ ክበሃል ኣይከኣልን። ኣብዚ ምናልባት ቅድሚ እቶም ካልኦት ነጥብታት ኣትየ ምዝራበይ፣ ኲናት ዝደልዩ፣ ኲናት ከራሳስኑ ዝጸንሑ ሓይልታት ኣለዉ። እዚ ሕጂ ተፈጢሩ ዘሎ ኩነታት ምናልባት ምስ ናቶም ስምዒትን ድልየትን ዘይከይድ ሓይልታት ክህልዉ ይኽእሉ። ብዝተፈላለየ ጉልባባት፣ ብጨለ ዝኾነ ቀራርባታት ንሕጂ ተፈጢሩ ዘሎ ኩነታት ጠምዚዝካ ጠማዚዝካ ተመሊሱ ህዝቢ ኣብ ኲናት ከም ዝኣቱ ንምግባር ዝሰርሑ ሓይልታት ስለ ዘለዉ፣ ነዞም ሓይልታት እዚኣቶምን ህላዊኦምን ከኣ ስለ እንፈልጥ፣ ኣብ ልዕሊ እዚ ኮንፈረንስ እዚ ዘሎና እምነትን ተስፋን ላዕሊ እኳ እንተኾነ፣ ምጥርጣራት ከም ዘሎና ከይጠቐስኩ ክሓልፍ ኣይደልን። ናይ ጥርጣረ ጉዳይ ንጎኒ ገዲፍና፣ ኣብ መንጎ እዚ ሕጂ ተፈጢሩ ዘሎ ኩነታት ንሓዋሩ ኣብ ናይ ኢትዮጵያ ፖለቲካ ናይ መሰጋገሪ መድረኽ ተወዲኡ፣ ናይ ህዝቢ ኤርትራ መሰል ርእሰ ውሳኔ ከምቲ ቀዲመ ዝጠቐስክዎ ብግብሪ ተረጋጊጹ እኳ እንተሎ፣ ሕጋዊ መዛዘሚ ምእንቲ ክግበረሉ ተወሲኑ ብዘሎ 2 ዓመት መሰረት፣ ኣብ ውሽጢ እዞም 2 ዓመታት እዚኣቶም ንሓዋሩ ናይ ክልቲኣቶም ህዝብታት ዝምድና ዝምልከት ሓድሽ ምዕራፍ ንምኽፋት መእተዊ ንምግባር ምእንቲ ክከኣል ምእንቲ፣ ብዘይካቲ ናይ ረፈረንዱም ጉዳይ ን2 ዓመት ምድንጓይ፣ ናይ ዓሰብ ወደብ ንህዝቢ ኢትዮጵያን ንቁጠባ ኢትዮጵያን ኣገልግሎት ክፉት ክኸውን ምውሳን፣ ኣብ ዝተፈላለዩ ናይ ቁጠባ ሜዳታት ብሓባር ክንሰርሕን ክንተሓጋገዝን ኣድላዪ ምዃኑ ብምርዳእ፣ ነዚ ድሕሪ መሪር ቃልሲ ከቢድ መስዋእቲ ዝተረኽበ ናይ ክልቲኡ ህዝብታት ዓወታት ብዝተፈላለየ መንገድታት ንምዕንቃፉ፣ ብውሽጢ ንምድኻሙ፣ ብደገው እንተተደልየ ንምውቅዑ ዝብገሱ ሓይልታት ክህልዉ ስለ ዝኽእሉ፣ ንናይ ክልቲኣቶም ህዝብታት መኽሰባት ምዕቃብ ናይ ጸጥታ ውዕላት ምግባር ኣድላይነት ከም ዘለዎ ርዱእ ስለ ዝኾነ፣ ብዘይካ እዚኣቶም ነቲ ቅድሚ ሕጂ ዝጸንሐ መሪር ናይ ጽልኢ ታሪኽ ንምፍዋስን ንምልስላስን እውን ናይ ሓባር ስራሕ ስለ ዝሓትት፣ ብወገንና ቅድሚ ሕጂ ክነቕርቦም ዝጸናሕና ኣብ ውሽጢ እዚ ናብዚ ኮንፈረንስ ዝቐረበ ወረቐት ተዘርዚሮም ስለ ዘለዉ፣ ኣብዚ ኣቐዲመ ወይ ደጋጊመ ክረጋግጾ ዝደሊ፣ መንፈስና ንድሕሪ ሕጂ ብዝመጽእ ንመጻኢና ከመይ ጌርና ዝምድናታትና ከነመዓራሪ ንኽእል ናብ ዝብል ዝጠመተ ምዃኑ፣ ነዚ ኣብ መንጎ ክልቲኡ መንግስታት ይኹን ህዝብታት ዝህሉ ምትሕግጋዝን ምርዳእን ንምሕያል ብወገንና እቲ ዝድለ ጻዕሪ ክንገብር ቅሩባት ምዃንና እናረጋገጽኩ፣ ካብዚ ንላዕሊ ብወገነይ ይኹን ብወገን እዚ ልኡኽ ናይ ህዝባዊ ግንባር ክቐርብ ዝሕተት መብርሂታት ተሎ፣ ወይ እውን ኣብቲ ቀሪቡ ዘሎ ወረቐት ብቐጥታ ንዓና ዝምልከቱ ርእስታት ኣብ ዝህልውሉ መብርሂታት ክንህብ ቅሩባት ምዃንና እናገለጽኩ፣ ብዘረባ የሕጽር ኣንዊሐዮ ኣለኹ። ናይ ትርጉም ሽግር ከጋጥሞ ክእል ይኸውን፣ ግን ክንተሓጋገዘሉ ኢና ምናልባት ኣብ መንጎ ዝድሊ ተኾይኑ። እሺ።